ሰላም እግዚአብሔር ምሳኹም ይኹን ክቡራት ተዓዘብትና ከመይ ቀኒኹም ሎማዓንቲ ብዛዕባ እዚ ኣብ ዓዲ እንግሊዝ ክሰርሕ ወይ ክነብር ዝደለየ ናብ ዲጂታል ኣይዲ ክቕይሮ እዩ ተባሂሉ ዘሎ ሕጊ ወፂ ዘሎን ከምኡ እውን ጉዳይ 50,000 ፓውንድ ክንህቦ ኢና ንሓደ ሰብ ካብ ዓዲ እንግሊዝ ክወፅእ ዝደለየ ጠቕሊሉ 50,000 ንሓደ ሰብ ክንህብ ኢና ዝብልዎ ዘለውን ከምኡ ድማ ከመይ እዩ እቲ ኣብቲ ሕብረተሰብ ከመይ ተቐባልነት ረኺቡ እዚ ዲጂታል ኣይዲ ተቃውሞ ዘለዎም ኩሉ ሒዘልኩም መፅእ ኣለኹ ክሳብ መወዳእታ ተኸታተሉኒ Politicians trying to fight back. For too many years, it's been too easy for people to come here, slip into the shadow economy, and remain here illegally. Because, frankly, we've been squeamish about saying things that are clearly true. And that is why today I am announcing this government will make a new free of charge digital ID mandatory for the right to work. Stored on a smart 99, the government hopes that ከምዚ ክትሰምዕዎ ፀናሕኩም ዲጂታል ኣይዲ ይኽሕዝ ዘለዎ ሓደ ሰብ እንድሕር ኣብዛ ዓዲ ክነብር ደልዩ ብፍላይ ከዓ እቲኦም ኒው ካመርስ ዝበሃሉ ማለት እዩ ሓደሽቲ መጻእቲ ብፍላይ ንዕኦም ካብ ሕጂ እንድሓር ተዘይተጋጊእኳ ተኣታትዩ ነይሩ እዩ ግን ከምዚ ሕጂ ማንዳቶሪ ዝብሎ ዘሎ ናይ ግድን ተባሂሉ ይኮነን ነይሩ ከም ዝደለይዎ እዮም ከኺድዎ ፀኒሖም ማለት እዩ ስለዚ ሕጂ ካብ ሕጂ ንድሓር ግን ኩሉ ሰብ ክሰርሕ ዝደለየ ክነብር ዝደለየ ሰብ እንድሕር ደኣ ኮይኑ ናይ ግድን ዲጂታል ኣይዲ ክገብር ኣለዎ ዲጂታል ኣይዲ ዝበሃል ከዓ ልክዕ ከምቲ ኣብ ራእይ ዮሃንስ ዘሎ ማሕተም እቲ ኣውሬ ዘይብሉ ክሸይጥን ክልውጥን ዘይክእል ልክዕ ከምኡ ማለት እዩ ክትሰርሕ ኣይትኽእልን ኢኻ ክትበልዕ ኣይትኽእልን ኢኻ ክትነብር ኣይትኽእልን ኢኻ ሓንቲ ነገር ክትገብር ትኽእል ካብዚ ዓዲ ኢኻ ክትወፀሎም ዘለካ ማለት እዩ ስለዚ ንሕና ከመይ ኢና ክንገብር ዘለና ዝብል ትሕዝቶ ከዓ ከምዚ ትርእይዎ ዘለኹም እስር ቤት ኢና ዘለና ብዲጂታል ሲ ኣብ ዲጂታል ገይሮም ሲ ኩሉ ሰብ ኣብዘ ዘለዎ ክትኣስሮ ከለኻ ማለት እዩ ከምዚ ደርሆ ኣንዊሕካ እንድሕር ኣሲርካ ሲ ዝተፈትሐት ይመስላ ልክዕ ከምኡ ከም ዝስማዓና ገይሮም ግን ዲጂታል ኣይዲ ዝበሃል እንድሕር ሒዝካ እቲ ናትካ ኩሉ ዲቴይል ኣለብኡ መን ይኻስኻ ኩሉ ነገር ኣይጠፍኦምን ንዓኻ ድላዮም ክገብሩኻ ክእሉ እዮም ከምዚ ኣብ ቻይና ዘሎ ድሕር ነቲ ሰብ ዲጂታል ኣይዲ ስለ ዘሎ ነቲ ሰብ እንድሕር ኣብ ፅርግያ ወላ ኣብ ዘይግብኡ ሰዓት ክሰግር እንድሕር ሒዞሞ እንድሕር ሪኦሞ ናይ ግድን ልክዕ ካብቲ ባንክ ናቱ ንዕኡ ከይፍቀዱ ይቁረፆ እንድሕር ተቆሪፅዎ ከዓኒ ካብኡ ዝሓለፈ ከዓ እንድሕር ገይሩ እንታይ ይገብርዎ ወፂ ክገዝእ ከም ዘይክእል ዝኾነ ነገር ከም ድላይ ክገይሽ ከም ዘይክእል ወላ ካብቲ ዘለዎ ነጥቢ የጉድልሉ ምሽ ብድሕሪኡ እቲ ነጥቢ እንድሕር ጎዲልዎ ጎረባብቱ ልክዕ ኩሎም ጎረባብቱ ከም ዝፈልጥዎ ይግበር ከም ድላይ ክበልዕ ክሰቲ ይክእልን እዩ ወላ ካብቲ ሃገር ከባርርዎ ይኽእሉ እዮም ሕጂ 15 ሚኒት ሲቲ ዝበሃል ከውፅኡ ይብሉ ኣለዉ እዮም ሕጂ እቲ 15 ሚኒት ሲቲ ዝበሃል ኣብ ሓደ ከባቢ ኩሉ ነገር ኣብ 15 ሚኒት ጥራሕ ተጓዒዝካ ኩሉ ነገር ኣብ ከባቢኻ ዘሎ ካብኡ ንድሓር ኣይትገይሽን ኣይተብልን ክትገይሽ እንድሕር ኮንካ ሆሊዴይ ክትወፅእ እንድሕር ኮንካ ካብታ 15 ሚኒት ሲቲ ትበሃል ክትገይሽ እንድሕር ኮንካ ነጥቢ ክህልወካ ኣሎ ከተዋህልል ኣለካ እንድሕር ደኣ ዝኾነ ጌርካ እንድሕር ነጥብካ ይጎድል ኣሎ ኮይኑ ግን ንስኻ እሱር ኢኻ ማለት እዩ ነዚኣ ትድግፋ ናይ ሓደ ዶክተር ጆርዳን ዝበሃል ዝተዛረቦ ቃለ መጠይቕ ዝገበሮ ከስዕበልኩም እየ እዚ ኩሉ ግን ንዓና ናብቲ ማይክሮቺፕ ዝበሃል ዓለም ከእትውና እዮም ዝፅዕሩ ዘለዉ ስለዚ ኩላህና ጸሎት ክንገብር ኣለና This is going to happen here I think too although maybe people will fight it if a traffic camera catches you jaywalking in China okay so the digital ID system has you it has your blood now it has your genetic code it has your photograph it can identify how you walk so even if you can't see a face you can be picked up by gait. It will convict you of jaywalking and take money out of your bank account with no intermediating judiciary at all and show a picture of you to the people in the neighborhood so they know that you have jaywalked and reduce your social credit score. And if your social credit score falls below a certain level, then you can't buy drinks from a vending machine. You can't play video games. You can't go on a train. You can't get out of your 15-minute city. All that's already in place in China.
ስለዚ እቶም ኣብ ዓዲ እንግሊዝ ትነብሩ ዘለኹም ኣጆኹም ዳሓር ከኣኒ እንታይ ጌርና ክንወፅእ ኣለና ካብዚ ዓዲ ኢልኩም ክትሓስቡ ኣለኩም ማለተይ እዚ ዓዲ ናብ ኣዝዩ ዝኸፍአ ነገር እዩ ዝኸይድ ዘሎ ቁጠብኦም እዮም ቆልቁል እዩ ዘሎ ወላ እውን ተታሒሒዝና ክንጠፍእ ስለ ዝደሊና ዘለው እቲ ዝገብርዎ ዘለው ዲጂታል ኣይዲ ገለገለ ኢሎም ልክዕ ከምቲ ኣብ ራእይ ዮሃንስ ዘሎ ዳሓር ከዓ ቀሲልካ ናቲ ማይክሮቺፕ ምእታዊ ዘሎ እቲ ፃዕሮም ነቲ ወዲሰብ ማለት እዩ ስለዚ በጃኹም እንተኽኢልኩም ናብ ዓድና ማለት ሲ እግዚኣብሔር ኣምላኽ ባዕሉ ሰላም የውርደልና ግን እንተተኻኢሉ ወላ ናብ ሃገራት ኣፍሪቃ ኸይዱ በጃኹም ምክንያቱ ነቶም ቆልዑት ብናይ ግብረ ሰዶምን ገለንገለ እንዳምሃሩ ኣብ ዘይተደለዮም ዘብፅሕዎም ዘለዉ ንዓና ነቶም ዓበይትኻ ከመይ ገይሮም ይቆፃፀሩና ፈሊጦም እዮም ተረዲኦም እዮም ኩሉ ነገር ከኣኒ ንሶም ቀዲሞም እዮም ሓሊፎም ዝፀንሑ ስለዚ ሕሰብሉ ኣብዚ ዓዲ ምንባር ካብ ድሕሪ ሕጂ እንተደኣ ቀፂሉ እቲ ወዲሰብ ማለት ስደተኛ ናብ ኣዝዩ ክፉእ ነገር እዩ ከንቆልቁል ብፋይናንስ ኩሉ ሰብ ክደክም እዩ ናብ ዓድኻ እውን ክትምለሰሉ ዘይትኽእል ግዜ ክመፅእ ምክንያቱ ፋይናንስካ እንድሕር ገንዘብ ዘይብልካ ኮይኑ ኣብ ርእስኡ እዚ ፖይንት ክቆፅሩልካ ክጅምሩ እዮም ድሕር ዲጂታል ኣይዲ ቀይሮሞ ስለዚ ፕሊዝ ካብ ሕጂ እንተተዳለኹም ኣዝዩ ፅቡቅ ኮይኑ ይስማዓኒ ምክንያቱ ኣይኮነን ዶ ንሕና ኣመንቲ እግዚኣብሔር እዞም ዓዲ ከማን ተረዲእዎም ክቃወሙ ጀሚሮም ኣለው ድሮ ክሳብ 2 ሚልዮን ዝኣክል ናይ ፒቲሽን ተኣሽሙ ገይሮም ኣለው ኣብ ስእሊ ኣብዚ ከእትወልኩም ኩሉ ሰብ ይቃወም እዩ ዘሎ ኣብ ሰላማዊ ሰልፊ እንዳወፁ ይቃወሙ ኣለው ምክንያቱ ተረዲእዎም እሶም ከማን ክርድኦም ጀሚሩ ኣብ ዝሰልጠነ ዓለም ወይ ከዓ ኣብ ፍሪደም ዘለዎ ዓለም ንነብር ኣለና እንዳበሉ ግን ንሶም ወላ ሕጂ ክርድኦም ጀሚሩ ኣሎ ኦልሬዲ ተረዲእዎም ስለ ዘሎ እቲ ነገር ኩሉ ክቃወሙ ጀሚሮም ኣለው ስለዚ ንሕና ከዓ ሃገር ኣለና ዓዲ ኣለና ደቅና ሒዝና ጥራሕ ኢና ካብዚ ክንከይድ ዘለና ካልእ ወላ ሓደ ኣማራፂ የለን ምክንያቱ እቲ ኩነታት ኣዝዩ እንዳኸፍአ እዩ ዝኸይድ ዘሎ እንዳተመሓየሸ ዝኸደሉ ነገር ወይ ከዓ ዝኸደሉ ኣብነት ወላ ሓንቲ የለን ስለዚ ልክዕ ከምዞም ዓዲ ንሶም ወፂኦም ይቃወሙ ኣለው ንሕና ከዓ እንታይ ክንገብር ኣለና ንፍለጥ ከምዚ ትርእይዎ ዘለኹም ኣዝዩ ዘሐጉሰካ ነገር እዞም ደቂ ዝዓዲ ናይ ተቃውሞ ፒቲሽን ገይሮም እሱ ከዓኒ 2 ሚልዮንን 636 ምስ 337 እዞም ኩሎም ሰባት ናቶም ሲግኒቸር ዘለዎ ፒቲሽን ናይ ተቃውሞ ናይ ዲጂታል ኣይዲ እዩ እዚ ኩሉ ትርእይዎ ዘለኹም ዘሐጉሰካ ነገር እዚ እዩ ናፅነት ዘለዎ ዓዲ ስለ ዝኾነ ከም ድላዮም ይቃወሙ ኣለው ቀፂልና ካብዚ ንሓደ ሰብ 150,000 ይቕሬታ 50,000 ንሓደ ሰብ ካብዚ ዓዲ እንድሕር ዳኣ ጠቕሊሉ ክወፅእ ኮይኑ 50,000 ክንህብ ኢና ኢሎም ኣብ ኢንዲፐንደንት ዝበሃል ጋዜጦም ኣውፅኦሞ ነይሮም ሓቅነቱ ክሳዕ ክንደይ እዩ ንምንታይ እዮም ከምዚ ዝብሉ ዘለው ንሶም ብስደተኛታት ኣዕለቕሊቖም ስለ ዘለው ነቲ ሰብ ከምኡ ኢሎም 50,000 ክንህበካ ኢሎም ኣታሊሎም እንዲም ከውፅዎ ደልዮም ዘለው ናይ ብሓቂ ድዮም ክህብዎ ደልዮም ዘለው ልክዕ ከምዚ ትርእይዎ ዘለኹም ሲ ኣብ ዓመትስ ን180,000 ሰባት ባጀት ተሰሊዕ ኣሎ ነዞም 180,000 ሰባት ከዓ ንሓደ ሰብ 50,000 ክወሃብ እዮም ዝብሉ ዘለው ኣብዚ ጋዜጣ እዮም ኣውፅኦሞ ቀኒኡ ካብ ዝወፅእ እኳ ግን ከመይ ኸ ሓቅነቱ እቶም ነዚ ዘንበብኮ እንድሕር ኣለኹም ኮንኩም ወይ ከዓ ዝኾነ ሰማዕኩም እንተለኹም ኣብ ኮመንት ተገድፍለይ ብጣዕሚ ፅቡቕ ነይሩ እዚ ከዓ ምስኡ ከጠቓልሎ ዝደለኹ ሓቅነቱ ከረጋግፅ ስለ ዝደለኹ እየ ልክዕ ከምዚ ትርእይዎ ዘለኹም ከዓ ማዕፆና ክንዓፂ ኢና ካብ ድሕሪ ሕጂ ዝኣትወና ስደተኛ የለን እዮም ዝብሉ ዘለው ካብ ድሕሪ ሕጂ እቶም ናብዚ ክትመፁ ተሓስቡ ዘለኹም ሕሰብሉ ናብ ጥፍኣት ኢኹም ትመፁ ዘለኹም ማለት እዩ ልክዕ ከምዚ ትርእይዎ ዘለኹም ኣብ መወዳእታ ንሓደ ሰብ 50,000 ኢና ክንህቦ እዮም ዝብሉ ዘለው ከምኡ ኢሎም እቶም ክንከይድ ኢና ዝብሉ ሰባት ኣብ ታርጌታ እትዮም ዓዶም ክሰድዎም ኢሎም ድዮም ወላስ እንታይ እዩ ዘሎ ተሓሳሳ
مسؤم سلا زلنا أبزخن ريومينا سلازي نجيزة نقدفو انبر كمزي عيبل اللو اتوم زتردعكم سبات اندحرار لكم كوينكم ويكا كابزناتين لعلي information زلكم سبات اندحر كوينكم كا كمزبالكم اب كومنت سيكشن قدفو ليكم سلاز سمعكمني أزي إذا مسجنكم شير سابسكرايب كومنت لايك أكبر إيكم سسنايو سلام كنا